እግዚአብሔር ሰላም በክርስቶስ ኢየሱስ ማዓኻትኩም ይሁን ቅዱሳን ለማዓት ንሪኦ ቃል ምን ንቃል አምላኽ ዝገብሮ ዝብል ከውኒ መበገሲና ትንቢት ዳንኤል 11 32 ኒ ከምዚ ይብል ተና አምላኹ ዝፈልጥ ህዝቢ ብርቱዕን ሓያልን እዩ አስተውዕሉ ንቃሉ ይገብር ኣብ ዩኤል 2 ካብ 28 እንድሕዳር ኢናዮ ብፍላይ ከዓ ዩኤል 2 ካብ 1 ክሳብ መጨረሻ ተርኢናዮ ትንቃሉ ዝገብር ንሱ ዓብ ሰራዊት እሞ እዩ ዝብል ቅዱሳን ኣስተውዕሉ ንቓል ኣምላኽ ዝገብሩ መን ይትልኩም ንኣምላኹ ዝፈልጥ ህዝቢ ጥራይ ንኣምላኽ ከመይ ገርና ንፈልጦ መን እግዚኣብሔር ከመይ ገርና ንፈልጦ ሓደ ሰብ ንሓደ ሰብ ክፈልጦ ካብቲ ደውፅኦ ኣዘራረብኡ ሓሳቡን መደቡን ኣጀንድኡን ድሕሪ ባይትኡን ቅድሚት ኩነታቱን ኣፅሚዑ ከም ዝፈልጦ ኩሉ እግዚኣብሔር መን እዩ ንክፈልጥ ሰብ ኣብቲ ተዛረቦ ዘረባ እዩ ክመፅእ ዘለዎ ንኣምላኽ ድረኣዮ የለን ኣብ ፍፁም ብርሃን እዩ ዝነብር መን እግዚኣብሔር ንዝብል ግን እተዛረቦ ዘረባ ኣሎ እግዚኣብሔር ዝኣወጆ ኣዋጃት ኣሎ ዝሃቦ መልእኽትታት ኣሎ ብእኡን እግዚኣብሔር ክንፈልጦ ንኽእል ኢና ሓንቲ ነገር ክብለኩም ኣብ ኢያሱ 1:8-9 ብዙሕ እዋን ኢና ንጠቕሶ እቲ ቓል እንታይ እዩ ትብል ኣስተውዕል ንእያሱ ኣብ ቅድሚኡ 31 ነገስታት ኣለዉ እግዚኣብሔር ብዛዕባ ናይ ፀላኢ ዕቤት ኣይተዛረቦን ናት ካብ ኣምላኽ ዳዓቢ ስለዘየለ እተዛረቦ ዘረባ ግን ነዚ ቓል ኢሉ ለይትን መዓልትን ኣሳላስሎ እቲ ኣምላኽ ዝበለከ ኩሉስ ኣኳማሳዓዮ ኣየ ናይ ቃል እያሱ 1:1-5 ደኣለዋ ካብአን ከዓ ኣይካሓድገካን ከቶ ዕሻ ክብለካን ዝብላ ኣለዋ ኣነ ምሳኻ ከምቲ ምስ ሙሴ ዝነበርኩ ዝብላ ኣለዋ ኣጆኻ ፀላእትካ ክብትሎም እየ ዝብላ ኣለዋ ክዋግኡካ ማይ ስዕሩኻን ከምኡ ዝኣመሰሉ ቓላ ስለ ዘለዉ ደመል ኢልዎ ነዚ ቓል ኣሳላስሎ ሽዑ ኢልዎ ነዚ ቓል ከተኳማስዖ ምስ ጀመርካ ክትገብሮ ክትጅምር ኢኻ ኢሉ ስለዚ ንቓል ኣምላኽ ዝገብሮ ሰብ ንኣምላኹ ዝፈልጦ እዩ ብምንታይ ኣቢሉ ዝፈልጦ ብቓሉ ኣብ ቀዳማይ ሳሙኤል 3:1-2 ናይ እግዚኣብሔር ቃል ስለ ዘይነበረ ስለ ካብ ኣምላኽ ራእይን ሕልምን ኣይነበረን ነበረ ካብ ኣምላኽ ዝግለፅ ነገር ስ ኣይነበረን ቃል ኣምላኽ የለን ማለት ኣምላኽ የለን ማለት እዩ ጀስ ኖ ወርድ ክኸውን ኣሎ ማለት እዩ ከምዚ ደኣ ክንብል ይግባኣና ኣምላኽ መን እዩ ንምፍላጥ የድለኩም ድልኹ ናብዚ ቓል ክንመፅ ይግባኣና እዩ መን እዩ እግዚኣብሔር ንምፍላጥ ኣብዚ ቓል ንሕደይ መፂና ንቓል ኣምላኽ ፍልጠት ደይብሉ ኣማን እዩ ወይ ምስ ቃል ኣምላኽ ዝምድና ዘይብሉ ኣማኒ ወይ ንቓል ኣምላኽ ብዕምቆት ክከታተሎ ብፍላይ ከዓ ከሰላስሎ ዘይከኣሎ ኣማኒ ንኣምላኽ ክፈልጦ ኣይክእልን እዩ ንኣምላኽ ዘርእካ እዚ ቓል እዚ እዩ ስለዚ ኣብኡ ኢልካ ቃል ስለ ዘይነበረስ ሕልምን ራእይን እንታይ ድካ ሽዑ ሳሙኤል ዋላ ንኣምላኽ ስ ኣይፈልጦን እዩ ነይሩ ኢልካ ኣይፈልጦን እዩ ነይሩ ድሓር ግን ብለና መፅሓፍ ቅዱስ እግዚኣብሔር ንሳሙኤል ኣብ ሽሎ ድበሃል ቦታ ብቓሉ ክግለፀሉ ጀመረ ርኢኻ እግዚኣብሔር ማለት ቃሉ ማለት እግዚኣብሔር ፈላልና ክንሪኦም ስለዘይንኽእል ብቓሉ ኣቢሉ መን ምዃኑ ብቓሉ ኣቢሉ እንታይ ምዃኑ ብቓሉ ኣቢሉ እንታይ መደብታይ ኣጀንዳ ኣለዎ ክገልፀሉ ጀመረ ኢ እግዚኣብሔር ዝበሃል ዝግለፀልና ንዓና ዝገሃደልና ክንሪኦ ተደልና ኣብዚ ቓል እዚ እዩ ዘሎ ስለዚ ከምዚ ሎም መዓልቲ ዝብሎ ዘለኹ ቅዱሳን መን እዩ ንቓል ኣምላኽ ዝገብር መን እዩ ንቓል ኣምላኽ ዝፍፅሞ ተግባራዊ ዝገብሮ እተልና ነቲ ተዛረቦ ኣካል ከይፈለጥካ ነቲ ዝወፀ ቓል ክትገብሮ ኣይትኽእልን ኢኻ ንተዛረቦ ማንነት ብትኽክል ከየፅናዕካ ንሱ ተዛረቦ ዘረባ ተግባራዊ ክትገብሮ ኣይትኽእልኒ ኢኻ ኣይሕሰብኒ ተፈተንካ ውን ኣይትኽእሎን ኢኻ ንኣምላኽ ንፈልጡ እምበኣር ብኣያ ካልኣይ ጴጥሮስ 3:18 ኣሕዋት ንጎይታ የሱስ ክርስቶስ ንዕኡ ነፀጋ ኣምላኽ ብምፍላጥ ዳ ዕበዩ ከመይ ጌርና ንፈልጦ ንብል ኣብዚ ቓል ንምፃእ ተቓል ወንጌል ዮሃንስ 10 ምዕራፍ ካብ 1-10 ርእናያ ኣባጌዐይ ይፈልጣን እየን ከመይ ጌይረ ንፈልጣን ድምፀይ የላልዩ እየን ኢሉ ድምፀይ ዘረባይ ስብከተይ ይፈልጦ እየን ስለዚ የላላን እየን ብኸመይ ይፈልጦ ዘረብኡ ፈልጦ እየን ቶን ናይ ትሕዝቶ ናይ የሱስ ክርስቶስ ቃስ ይፈልጦ እየን ሽዑኡ ስለዝፈልጦ እቲ ድምፁ ካልእ ድምፂ ተሰሚዐን ይጋልባ ኢልካ ከመይ ገርና ካብ ናይ ሰይጣንን ሓጢኣትን ድምፂ ክንሃድም ናብ ናይ ኣምላኽ ድምፂ ክንቀርብ ንኽእል ተግባራዊ ክንገብሮ ንኽእል ተና ድምፂ ክነላልዮ ክንክእል ኣለና ድምፂ ኣምላኽ ቃል ኣምላኽ እዩ ብዝሕዝን መገዲ ሓንቲ ነገር ክጠንቀቕ ዝሕዝን ዝብላ ዘለኹ ኣብዚ ቀረባ ግዜ ዝሰማዕክዎ እዩ ካብ ቃል ኣምላኽ ወፃኢ ድምፂ ኣምላኽ ካብ ቃል ኣምላኽ ወፃኢ ትንቢት ካብ ቃል ኣምላኽ ወፃኢ ራእይ ኦ ማይ ጋድ እዚ ማለት እዩ ናብ ሓደ ሰይጣናዊ ዓለም ዝእቱ መገዲ እዩ ልዕሊ ቓል ኣምላኽ ዋላ ሓደ ነገር የለን ህዝቢ ኣምላኽ ነዚ መደብ ትከታተልዎ
زخوان النبي زخوان رأيين حلمين تزاري بكاتخون كان مسحق ورسك على وطالي بلو عبيل لتقال هاسو بلو كاب زفت رسك سابر اوهانس انت حدين لخا مستي كاب زفت رسك سابر اوهانس زر بحر املاك سانخ الان لو تدي كوني كاب املاخن ني املاخن با املاخن اي كونان كم زو بلو نا املاخي كفلت اوك جمري نقالو كريو اي بفلت الدرجات رادي كوني كقلة تسلي كتسلي اي اسم يسوس كريستوس أقداس حبريتا كاب كيبرون على النخوي هواريوي أقلقلوت هواري حنشن كاب إلت حاري ورحي حموش لجميرو أقدستي أر استساتن أب أمن تزولو حطوتات كملسن كومون من اختتات أب يوتيوب كزرقح مخانو إن حبرنا تخافلتنا يزبرغض نمودكونو أب بوستن حنشن إيتوبيا إلكم سابسكرايب كتقوبرو كومون كل زلك أمن اختتات أبيزيو خلص حكم أنتي دول كتوقو بتحنان حدد توسخي حبريتا تثبت مزحز خونا حدش مزقبات مرتي مزحف كبس كيرون أبز حلفة تجمير قلو إلنا كمس حبرنا هجون كساب قلت إسران حموشتن ورهي حموشتك تسمح مخانو كنحبركم نفتو فلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد تليفون وإيميل توقسونا